ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 24 መጋቢት ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ድሕሪ ቀትሪ ንሚኒስተር ጉዳያት ወጻኢ ዖማን ኣዘራሪቦም። 24 መጋቢት ኣህጉራዊ መዓልቲ ቲቢ ብደረጃ ሃገር ኣብ ኣስመራ ተዘኪራ። ኣብ ደቡባዊ ቀይሕ ባሕሪ ልዕሊ 600 ተምሃሮ ናብ ታሪኻዊ ቦታታት ዑደት ኣካይዶም። ማዕከናት ዜና ምዕራብ ጸጥታዊ ኩነታት ቡርኪና ፋሶ የንቆልቁል ከም ዘሎ ዝህብዎ መግለጺ ሓቅነት ከም ዘይብሉ ተሓቢሩ። ሃገራዊ ዕዳ ፈረንሳ ልዕሊ 3 ትሪልዮን ዩሮ ከም ዝበጽሐ ጸብጻባት ሓቢሮም። ኣስታት 90 ሚእታዊት ካብ ኣጽዋሩ ብውሽጣዊ ዓቕሚ ሃገሩ ዝፈረየ ምዃኑ ሓለዋ ሰውራ ኢራን ገሊጹ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ድሕሪ ቀትሪ ንሚኒስተር ጉዳያት ወጻኢ ዖማን በድር ቢን ሓመድ ኣልቡስዒዲ ኣብ ኣዳራሽ ደንደን ተቐቢሉ ኣዘራሪቦም። ኣብቲ ኣጋጣሚ ሚኒስተር በድር ኣብ ምድንፋዕ ክልተኣዊ ዝምድናታት ከምኡውን ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያትን ምዕባለታትን ዘተኮረ መልእኽቲ ሱልጣን ዖማን ሃይሰን ቢን ጣርቕ ንፕሬዚደንት ኢሳያስ ኣፈወርቂ ኣረኪቦም። ታሪኻዊ ምትእስሳር ዘለዎ ዝምድናታት ኤርትራን ዖማንን ምምዕባል ንክልተኣዊ ረብሓ ዘገልግል ምዃኑ ዝጠቐሰ ፕሬዚደንት ኢሳያስ ኣፈወርቂ፣ ኣብ ዞባውን ኣህጉራውን ጉዳያት ሓበራዊ መረዳእታን ራእን ምህላው ኣገዳሲ ከም ዝኾነ ኣነጺሮም። ሚኒስተር ጉዳያት ወጻኢ ዖማን በድር ቢን ሓመድ ኣልቡስዒዲ ንኤሪና ኣብ ዝሃቦ ሓበሬታ፣ ምስ ፕሬዚደንት ኢሳያስ ዝገበሮ ዘተ፣ ንታሪኻዊ ምትእስሳር ክልቲኤን ሃገራትን ህዝብታትን ናብ ዝበረኸ ደረጃ ንምምዕባል፣ ከምኡውን ንዞባዊ ጉዳያት ዝምልከት ርእይቶን ተመክሮን ፕሬዚደንት ኢሳያስ ንምስማዕ ዝዓለመ ምንባሩ ብምሕባር፣ ውጽኢታዊ ከም ዝነበረ ኣረጋጊጾም። ሚኒስተር በድር ኣስዒቡ፣ ጸጥታን ርግኣትን ናይ ዞባ ብሓፈሻ፣ ናይ ቀይሕ ባሕርን ወሽመጥ ዓረብን ድማ ብቐንዱ ንምውሓስ፣ ኣብ መንጎ ዝምልከተን ሃገራት ዞባ ርክባት፣ ምትሕብባርን ሓበራዊ መደባትን ክህሉ ኣገዳሲ ምዃኑ ምስ ፕሬዚደንት ኢሳያስ ብሰፊሑ ከም እተመያየጡ ሓቢሮም። ኣብቲ ርክብ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ተረኺቡ ነይሩ። ናብ ካልእ ዜና ምስ እንሰግር፣ 24 መጋቢት ኣህጉራዊ መዓልቲ ቲቢ፣ ኩሉ ዓቕምናን ክእለትናን ኣወሃሂድና እወ ቲቢ ክነጥፍኦ ንኽእል ኢና ብዝብል ቴማ ብደረጃ ሃገር ኣብ ቀጽሪ ኣገልግሎት ማእሰርትን ተሃድሶን ሰምበል ተዘኪራ። ኣዛዚ ኣገልግሎት ማእሰርትን ተሃድሶን ሰምበል ሜጀር መሓሪ ዓንደብርሃን ኣብ ዘስምዖ መደረ፣ ምስ ሚኒስትሪ ጥዕና ብምትሕብባር ኣብ ኩለን ኣብያተ ማእሰርቲ ንሕማም ቲቢ ዝምልከት ቀጻሊ ጎስጓሳትን ኣስተምህሮታትን ከም ዝካየድ ብምጥቃስ፣ እዚ ድማ ኣብ ምብራኽ ንቕሓት ዓቢ ኣስተዋጽኦ ከም ዝገበረ ገሊጹ። ኣብ ሚኒስቴር ጥዕና ዳይሬክተር ምቁጽጻር ተመሓላለፍቲ ሕማማት ዶክተር ኣርኣያ ብርሃነ ድማ፣ ብደረጃ ዓለም መዓልታዊ 30,000 ሰባት ብቲቢ ክልከፉ እንከለዉ፣ ልዕሊ 3,000 ሰባት ከም ዝሞቱ ጠቒሱ፣ ኣብ ሃገርና ብዝካየድ ዕቱብ ጻዕሪ ኣብ 2014 ክሳብ 2023 ካብ ዝተለኽፉ ልዕሊ 20,000 ዜጋታት እቶም ልዕሊ 19,000 ከም ዝሓወዩ፣ ወኪል ዓለማዊ ውድብ ጥዕና ዶክተር ኖስኖ ኤፍሬም ብወገኑ፣ ኤርትራ ሕማም ቲቢ ንምጥፋእ ብዘለዋ ክምህ ዘይብል ተወፋይነት፣ ድሮ መጠን ሕውየት ሕሙማት ቲቢ ነቲ ዓለማዊ ሸቶ በጺሕዎ ከም ዘሎ ገሊጹ። እቲ ናይ ዝኽሪ መደብ ነቲ ዕለት ብዘንጸባርቕ መሰናድኦታትን ውድድር ሓፈሻዊ ፍልጠትን ማዕሪጉ ነይሩ። ኣህጉራዊ መዓልቲ ቲቢ ሎሚ ዓመት ብደረጃ ዓለም ንመበል 43 ግዜ፣ ብደረጃ ሃገር ድማ ንመበል 28 ግዜ እያ ተዘኪራ። ኣብ ደቡባዊ ቀይሕ ባሕሪ ተምሃሮ ናብ ታሪኻዊ ድፋዓት ቡሬን ዳሕቱምን ናይ ክልተ መዓልታት ዑደት ኣካይዶም። ወኪል ኤሪና ኣሕመድ ዳኒ መሓመድ ብመልክዕ ጸብጻብ ንዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ። ኣብ ዓሰብ ልዕሊ 600 ተምሃሮ ካልኣይ ደረጃ ቤት ትምህርቲ ወልደኣብ ወልደማርያም ብ21 22 መጋቢት ዑደት ናብ ታሪኻዊ ቦታታት ኣካይዶም። እቲ ዑደት ሓይልታት ምክልኻል ኤርትራ ንሰለስተ ወራራት ስርዓት ወያነ ዘፍሸለሉ ዕርድታት ግንባር ቡሬን ድፋዓት ዱሕቱምን ዘጠቓለለ ኮይኑ፣ ብሓይልታት ምክልኻል ኤርትራ ንዝተፈጸመ ቅያን ጅግንነትን ዝምልከት መብርሂ ብሰብ ውዕሎ ተዋሂቡ። ኮሎኔል ሚካኤል ተኽለሰንበት ንዑደተኛታት ኣብ ዝሃቦ መግለጺ፣ እቲ ብኹሉ ግንባራት ዝተኻየደ ቅሉዕ ወራራት ጸላኢ ዘይናቱ ንምግባት ዘካየዶ ኮይኑ፣ ሓይልታት ምክልኻል ኤርትራ ድማ ናቱ ኣሕሊፉ ንኸይህብ ቅያ ዘርኣየሉ ከም ዝኾነ ብምግላጽ፣ እቲ ገዚፍን ተሃንዳድን ሰራዊት ጸላኢ ብተራባሒ ኣበርክቶ፣ ተበጃውነት፣ ተወፋይነትን ልዑል ሃገራውነትን ዝሕላገቱ ረቂቕ ሓይሊ ከም ተመከተን ከም ዝፈሸለን ሓቢሩ። ካልኦት ሰብ ውዕሎ ኣብ ዝሃብዎ መብርሂ፣ ጸላኢ ነቲ ሓይልታት ምክልኻል ኤርትራ ንጻውዒት ሕብረት ኣፍሪቃ ተቐቢሉ ዝገበሮ ናይ ቦታ ለውጢ መዝሚዙ፣ ዓሰብ ንምሓዝ ብምድርን ሰማይን ሰፊሕ መጥቃዕቲ ከም ዝኸፈተ፣ እንተኾነ ስድሪ እኳ ከይሰጎመ ብሓያል መኸተ ከም ተደምሰሰ ገሊጾም። ወራሪ ስርዓት ወያነ ነቲ ኲናት ደው ክብል ዝቐረበ ኣህጉራዊ ጻውዒት ዕሽሽ ብምባል፣ ከተማ ዓሰብ ንምቁጽጻር ካብ 3 ክሳብ 12 ሰነ 2000 ኣብ ዘካየዶ መጠነ ሰፊሕ መጥቃዕቲ፣ 4125 ወተሃደራት ምዉታትን 7110 ቁሱላትን ክኸስር እንከሎ፣ ሸውዓተ ታንክታት ከም ተቓጸሎ ሰነዳት ይሕብር። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ ነቲ ብታሪኽ ዝሰምዕዎ ዝነበሩ ቦታታትን ፍጻመታትን ብኣካል ክዕዘብዎን ብሰብ ውዕሎ ክዝንተወሎምን ዓቢ ረብሓ ከም ዝረኸብሉ ብምግላጽ፣ ተመሳሳሊ ዑደት ብቐጻሊ ክውደብ ኣዘኻኺሮም። ኣዚና ነመስግነካ ሚካኤል ሓድጉ። ኣብ ዞባ ማእከል ካብ 25 ለካቲት ክሳብ 23 መጋቢት ኣብ 82 ምምሕዳራት ከባቢ ኣብ ዝተኻየደ ምርጫታት ዝተመርጹ ኣመሓደርቲ ከባቢ ምምሕዳራውን ልምዓታዊ መደባት ንምዕዋት ዝተሰከምዎ ሓላፍነት ብብቕዓት ንምትግባር ብትግሃት ከም ዝሰርሑ ኣረጋጊጾም። ኣብ ዝተኻየደ መዛዘሚ ስነ ስርዓት ኣመሓደርቲ ንኡስ ዞባታት ኣብ ዘስምዕዎ ቃል፣ ናይ 3 ዓመታት ኣገልግሎቶም ንዝዛዘሙ ድሕሪ ምምስጋን፣ ሓደስቲ ዝተመርጹ ንርዝነት ዝተሰከምዎ ሓላፍነት ተገንዚቦም ብተወፋይነትን ቅንዕናን ክዓዩ ተላብዮም። ኣብቲ ንወርሒ መመላእታ ዝተኻየደ ምርጫታት ካብ ዝተመርጹ 165 ኣመሓደርትን ኣካየድቲ ስራሕን 35 ሚእታዊት ደቂ ኣንስትዮ ክኾና እንከለዋ፣ ቁጽሪ ደቂ ኣንስትዮ ካብ ናይ ዝሓለፈ ምርጫ ብ2 ሚእታዊት ዕብየት ከም ዘርኣየ ተፈሊጡ። ብዘይካዚ ኣብ 16 ንኡሳን ዞባታት 305 ኣነባበርቲ ዓዲ ተመሪጾም ኣለዉ። ኣብ ዞባ ደቡብ ብደረጃ ንኡሳን ዞባታት ክካየድ ዝቐነየ ቅነ ውዳቤያት መንእሰያት፣ ከምኡውን ኣብ ንኡስ ዞባ ዓዲ ቀይሕ ተምሃሮ ከካይድዎ ዝጸንሑ ውድድራት ብውዕውዕ መንፈስ ተዛዚሙ። ወኪላት ኤሪና ፊልሞን ትካቦን ሚልዮን ኣፈወርቅን ዝለኣኸዎ ትሕዝቶ ዮናስ ኣብርሃም ከቕርበልና እዩ። ጨንፈር ሃማመተኤ ዞባ ደቡብ ዕጥቅና ንቕሓት ዕላማና ዘላቒ ልምዓት ብዝብል ቴማ ካብ 4 ክሳብ 21 መጋቢት ኣብ 12 ንኡስ ዞባታት ዘካየዶ ቅነ ውዳቤታት መንእሰያት ብውዕውዕ መንፈስ ተዛዚሙ። እቲ ቅነ ስነ ጥበባውን ፍልጠት ጠቀስን ውድድራት፣ ምርኢት ምህዞን ሰንዓን፣ ከምኡውን ምትብባዕ ብሉጻት ተምሃሮ ዘጠቓለለ ነይሩ። ሓላፊ እቲ ጨንፈር ኣቶ ግርማይ ገብሩ ኣብ ዘስምዖ ቃል፣ እቲ ዕላማ ንመንእሰያት ብናይ ውድድር መንፈስ ብቕዓቶም ከም ዝዓቢ ምግባር ከም ዝኾነ ብምጥቃስ፣ ብጠቕላላ ኣስታት 6000 መንእሰያት ከም እተሳተፉ ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ እቲ መደብ ኪንዮቱ ውድድራዊ ሸነኹ ሞራል ብሉጻት ተምሃሮ ዘበርኽ፣ ነቶም ኣብ ስነ ጥበብን ምህዞን ዝነጥፉ ድማ ዝንባሌኦም ንኸማዕብሉ ዝሕግዝ መድረኽ ስለ ዝኾነ፣ ንምስፍሑ ክስራሕ ተማሕጺኖም። ኣመሓደርቲ ናይተን ንኡስ ዞባታት ድማ ብሃገራውነቱ ዝልለ፣ ፍትወት ስራሕን ትምህርትን ዝውንን፣ ከምኡውን ክብርታት ሃገሩን ሕብረተሰቡን ዝዕቅብ መንእሰይ ንምህናጽ፣ ቀጻልን ኣድማዕን መደባት ንምክያድ ምስ ሃማመተኤ ተዋሂዶም ከም ዝሰርሑ ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ቀይሕ ተምሃሮ 25 ኣብያተ ትምህርቲ ኣብ ውሽጦም ከካይድዎ ዝጸንሑ ውድድራት ብ22 መጋቢት ብመልክዕ ፈስቲቫል ተዛዚሙ። እቲ መደብ ስፖርታዊ ውድድራት፣ ባህላዊ ምርኢት፣ ስነ ጥበባዊ መሰናድኦታት ከምኡውን ምህዞ ዘጠቓለለ ነይሩ። እቲ ዕለት ንዕዉታት ኣብያተ ትምህርትን ውልቀ ተምሃሮን ናይ ገንዘብን ዋንጫን ሽልማት ተዓዲሉ። የቐንዴልና ዮናስ ኣብርሃም። ዜና መስዋእቲ። ኣባል ሚኒስትሪ ጉዳያት ወጻኢ ገዲም ተጋዳላይ ኣሕመድ መሓመድ ስዒድ ሽኔቲ ትማሊ 23 መጋቢት ኣብ መበል 74 ዓመት ዕድሚኡ ብሕማም ተሰዊኡ። ኣብ 1968 ናብ ተጋድሎ ሓርነት ኤርትራ ዝተሰለፈ ተጋዳላይ ኣሕመድ ሽኔቲ፣ ክሳብ ወርሒ መስከረም 1969 ኣብ ራብዐይቲ ክፍሊ ካብ ተራ ክሳብ ሓላፊ ሕክምና በጥሮኒ ኮይኑ ከገልግል ድሕሪ ምጽናሕ፣ ኣብ ታሕሳስ 1970 ናብ ህዝባዊ ሓይልታት ሓርነት ኤርትራ ተጸንቢሩ። ተጋዳላይ ኣሕመድ ሽኔቲ ኣብ ህዝባዊ ግንባር ካብ ተራ ክሳብ ኣዛዚ ብርጌድ ኮይኑ ብልዑል ወኒ ክሳብ 1986 ዝተቓለሰን ዘቃለሰን እዩ። ካብ 1987 ክሳብ 1991 ምክትል ሓላፊ ቤት ጽሕፈት ህዝባዊ ግንባር ኣብ ከሰላ ሱዳን ኮይኑ ዘገልገለ፣ ከምኡ እውን ድሕሪ ናጽነት ካብ 1994 ክሳብ 2001 ቆንስል ኣብ ጅዳ፣ ካብ ሓምለ 2003 ድማ ኣብ ሚኒስትሪ ጉዳያት ወጻኢ ዋና ዳይሬክተር ክፍሊ ቆንስላዊ ጉዳያት ብምዃን ሰሪሑ። ገዲም ተጋዳላይ ኣሕመድ መሓመድ ስዒድ ሽኔቲ በዓል ሓዳርን ኣቦ ሓደ ውሉድን እዩ። ስነ ስርዓት ቀብሩ ከኣ ጽባሕ ሰሉስ 25 መጋቢት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ጉዳያት ወጻኢ ብመስዋእቲ ኣባሉ ገዲም ተጋዳላይ ኣሕመድ መሓመድ ስዒድ ሽኔቲ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይምነ። ገዲም ተጋዳላይ ኑር ሑሴን መሓመድ ፈቂ ወዲ መሓመድ ሎሚ 24 መጋቢት ኣብ መበል 74 ዓመት ዕድሚኡ ብሕማም ተሰዊኡ። ኣብ 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ኑር ሑሴን ኣብ ክፍሊ መራኸቢታት ውድብ ተመዲቡ ክሳብ 1991 ኣብ ውሽጢ ሃገርን ወጻእን ኣገልጊሉ። ድሕሪ ናጽነት ድማ ፈለማ ኣብ ሚኒስትሪ ጉዳያት ወጻኢ ኣብ ሶርያ፣ ሊባኖስን ካልኦት ሃገራትን ብደረጃ ሓላፊ ቆንስላውን ከማውን ጉዳያት፣ ከምኡ እውን ቤት ጽሕፈት ፕሬዚደንት ኣብ ክፍሊ መራኸቢታት ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስነ ስርዓት ቀብሩ ድማ ጽባሕ 25 መጋቢት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ቤት ጽሕፈት ፕሬዚደንት ብመስዋእቲ ገዲም ተጋዳላይ ኑር ሑሴን መሓመድ ፈቂ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይምነ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ጸጥታዊ ኩነታት ሃገሩ እናንቆልቆለ ይመጽእ ከም ዘሎ ብማዕከናት ዜና ምዕራብ ዝወሃብ ዘሎ መግለጺታት ሓቅነት ከም ዘይብሉ መንግስቲ ቡርኪና ፋሶ ሓቢሩ። እቲ መግለጺታት ሃገራት ምዕራብ ብቐንዱ ድማ ፈረንሳ ናይ ምስፍሕፋሕ ኣጀንዳ ድሕሪ ምኹላፍ ዝተኣልመ ናይ ሓሶት ዘመተ ምዃኑ መንግስቲ ቡርኪና ፋሶ ኣረዲኡ። ማዕከናት ዜና ምዕራብ ንጉዳይ ጸጥታ ዞባ ምዕራብ ኣፍሪቃ ብዝምልከት ሓቅነት ዘይብሉ ወረ ክዝርግሓ ናይ ፈለማ ከም ዘይኮነ ጸብጻባት የረድኡ። ቡርኪና ፋሶ፣ ማሊን ኒጀርን ጽልዋ ሃገራት ምዕራብ ብሓፈሻ ናይ ፈረንሳ ከኣ ብፍላይ ንምውጋድ ምስታ ሃገር ንዝጸንሐን ጸጥታውን ወተሃደራውን ዝምድናታት ብምብታኽ ንሰራዊታ ካብ መሬተን ከም ዘውጽኦ ዝፍለጥ እዩ። እቲ ስጉምቲ ዘቖጥዓ ፈረንሳ፣ ጸጥታ ናይቲ ዞባ ብዘይ ግዳማዊ ደገፍ ውሑስ ከም ዘይከውን ክትሕብር ጸኒሓ ኣላ። እንተኾነ ግና፣ ህላወ ሰራዊት ፈረንሳ ጠንቂ ጸጥታዊ ጸገማት ምዃኑ ዝጠቕሳ እተን ሃገራት ዞባ ሳሕል ናይ ምዕራብ ኣፍሪቃ፣ ጸጥታ ንምውሓስ ሓባራዊ ሓይሊ ከም ዘቖማን እወንታዊ ውጽኢት ከም ዝረኸባሉን ክገልጻ ጸኒሐን ኣለዋ። ሃገራዊ ዕዳ ፈረንሳ ልዕሊ 3 ትሪልዮን ዩሮ ከም ዝበጽሐ ስታስቲካዊ ጸብጻባት እታ ሃገር ሓቢሮም። እቲ ኣሃዝ ልዕሊ 110 ሚእታዊት ናይ ጃምላ ሃገራዊ እቶት ፈረንሳ ብምዃኑ፣ ኣብ ቁጠባ እታ ሃገር ከቢድ ጸቕጢ ይፈጥር ከም ዘሎ ክኢላታት ናይቲ ዓውዲ ይገልጹ። እቲ ሃገራዊ ዕዳ ኣብ ዝሓለፈ ሸሞንተ ኣዋርሕ ጥራይ ብኣስታት 80 ቢልዮን ዩሮ ከም ዝወሰኸ ተፈሊጡ ኣሎ። መንግስቲ ፈረንሳ ነቲ ብናህሪ ዝውስኽ ዘሎ ዕዳ ንምግታእ ስጉምቲ ክወስድ እኳ እንተጸንሐ፣ ዛጊት ኣብ ባይታ ዝመጸ ለውጢ ግና የለን። ፈረንሳ ወተሃደራዊ ዓቕማ ንምድንፋዕ ትስልዖ ዘላ ገዚፍ ባጀት ነቲ ሃገራዊ ዕዳ መሊሱ ክብ ከም ዘብሎ ከም ዝኽእል ይእመት። ኣብ ዝሓለፈ ቀረባ ዓመታት ቁጠባ ዓበይቲ ሃገራት ኤውሮጳን ኣሜሪካን እናንቆልቆለ ይመጽእ ምጽንሑ ይፍለጥ። ኣብዚ እዋን እዚ ፌደራላዊ ዕዳ ኣሜሪካ ልዕሊ 36 ትሪልዮን ዶላር በጺሑ ከም ዘሎ ጸብጻባት ይጠቕሱ። ኣስታት 90 ሚእታዊት ካብ ኣጽዋራት ሃገሩ ብውሽጣዊ ዓቕሚ ሃገሩ ዝፈረየ ምዃኑ ሓለዋ ሰውራ ኢራን ገሊጹ። እቲ ኣሃዝ ኢንዱስትሪ መፍረ ኣጽዋር ኢራን በጺሕዎ ንዘሎ ደረጃ ምዕባለ ዘነጽር ምዃኑ እዩ ሓለዋ ሰውራ እታ ሃገር ዝሕብር። ኢራን ብፍላይ ኣብ መፍረ ሚሳይላትን ጸረ ሚሳይላትን ከምኡ እውን ሰብ ኣልቦ ነፈርቲ እወታዊ ገስጋስ ተመዝግብ ከም ዘላ ዝጠቕሱ ሰብ መዚ እታ ሃገር፣ ምምዕባል ኣጽዋር ብዓይነትን መጠንን ከስፍሕዎ ምዃኖም ኣረዲኦም። ሃይማኖታዊ መራሒ ኢራን ኣያቶላህ ዓሊ ኻሜንኢ፣ ሃገሩ ልኡላውነታ ንምውሓስ ኣብ ጽላት ምክልኻል ገዚፍ ባጀት ሰሊዓ ትንቀሳቐስ ከም ዘላ ኣብ ዝሓለፈ ቀረባ መዓልታት ሓቢሩ እዩ። እስራኤል ኣብ ዞባ ማእከላይ ምብራቕ ተካይዶ ዘላ ወተሃደራዊ ስርሒታት፣ ኢራን ክመጽኣ ዝኽእል ስግኣት ንምምካት ወተሃደራዊ ዓቕማ ከተደልድል ከም ዝደፋፍኣ ክትገልጽ ጸኒሓ ኣላ። ጸጥታ ናይቲ ዞባ፣ እስራኤል ካብ መወዳእታ 2023 ኣብ ወሽመጥ ቃዛ ስርሒት ድሕሪ ምጅማራ ዝኸፍአ ኣንፈት ከም ዝሓዘ ናይ ቀረባ ተዓዘብቲ ይጠቕሱ። ካብ መወዳእታ 2024 ክሳብ ዝሓለፈ ወርሒ ለካቲት ኣብ ሸውዓተ ሃገራት ኣፍሪቃ ብዝተኻየደ ሃገራዊ ስርሒታት ልዕሊ 300 ገበነኛታት መጥቃዕቲ ሳይበር ከም እተታሕዙ ተገሊጹ። በቲ ኣብ ናይጄርያ፣ ሪፓብሊክ ደቡብ ኣፍሪቃ፣ ዛምቢያ፣ ሩዋንዳ፣ ኣይቬሪ ኮስት፣ ቶጎን በኒንን ዝተኻየደ ስርሒታት፣ ነቲ መጥቃዕቲ ዘገልግላ ልዕሊ 1800 ኤሌክትሮኒካዊ መሳርሒታት ኣብ ትሕቲ ቁጽጽር ከም ዝወዓላ እውን ጸብጻባት ሃገራዊ ፖሊስ ሓቢሮም። እቶም ገበነኛታት ኣብ ዝምታ ባንክታትን ስርሰራ ውልቃዊ ሓበሬታን ተዋፊሮም ከም ዝጸንሑ እዩ ዝጥቀስ። እቲ ስርሒታት ኣብ ካልኦት ሃገራት ክካየድ ምዃኑ ዝጠቐሰ ሃገራዊ ፖሊስ፣ ህዝቢ ኣብ ምህዳን ገበነኛታት ክተሓባበር ጸዊዑ ኣሎ። መጥቃዕቲ ሳይበር ካብ ቀንዲ ጸጥታዊ ስግኣት ዓለምና እናኾነ ይመጽእ ከም ዘሎ ጸብጻባት የረድኡ። ወከልቲ ኣሜሪካን ዩክሬንን ትማሊ 23 መጋቢት ኣብ ሪያድ ስዑድያ ዝርርብ ከም ዘካየዱ ተቓሊሑ። እቲ ርክብ ኣካል ናይቲ ንልዕሊ 3 ዓመታት ዝቐጸለ ኲናት ዩክሬን ደው ንምባል ብመንጎኝነት ምምሕዳር ፕሬዚደንት ዶናልድ ትራምፕ ዝካየድ ዘሎ ዲፕሎማስያዊ ጻዕሪ እዩ። ኣብቲ ዝርርብ ዝተሳተፈ ሚኒስተር ምክልኻል ዩክሬን ሩስተም ኤሚሮቭ ኣብ ማሕበራዊ ገጻቱ ኣብ ዘስፈሮ ጽሑፍ፣ እዚ ዝርርብ ብሓፈሻ ሃናጺ ከም ዝነበረ ብምግላጽ፣ ብቐንዱ ኣብ ትሕቲ ቅርጺ ጸዓት ዝካየድ መጥቃዕትታት ደው ንምባል ኣቐዲሙ ኣብ ዝተበጽሐ ስምምዓት ዘተኮረ ምንባሩ ኣረዲኡ። እዚ ከምዚ ኢሉ እንከሎ፣ ወከልቲ ሩስያን ኣሜሪካን እውን ሎሚ 24 መጋቢት ኣብ ሪያድ ተመሳሳሊ ርክብ ከካይዱ ከም ዝወዓሉ ተገሊጹ። ኣብ ጸሊም ባሕሪ ዝካየድ መጥቃዕትታት ደው ምባል ሓደ ካብ ዝዓበየ ኣጀንዳታት ናይቲ ርክብ ምንባሩ ኣማኻሪ ሃገራዊ ድሕነት ኣሜሪካ ማይክ ዋልትዝ ሓቢሩ። ፍሉይ ልኡኽ ኣሜሪካ ኣብ ማእከላይ ምብራቕ ስቲቭ ዋትኮፍ ብ23 መጋቢት ንማዕከናት ዜና ኣብ ዝሃቦ ቃለ መሕተት፣ እቲ ድሕሪ ካልኣይ ኲናት ዓለም ኣብ ኤውሮጳ ዝካየድ ዘሎ ዝዓበየ ግጭት ኣብ ዝሓጸረ ግዜ ከብቅዕ ልዑል ተስፋ ከም ዘለዎን፣ ፕሬዚደንት ቭላድሚር ፑቲን ነቲ ግጭት ከብቅዕ ድሌት ኣለዎ ኢሉ ከም ዝኣምንን ገሊጹ። ይኹን እምበር፣ ኣፈኛ መንግስቲ ሩስያ ዲሜትሪ ፔስኮቭ፣ ኲናት ዩክሬን ደው ምባል ልዑል ጻዕሪ ዝሓትት ዝተሓላለኸ ብድሆ ኮይኑ ከም ዘሎ ብምግላጽ፣ እቲ ዝካየድ ዘሎ ዝርርብ ገና ኣብ መጀመርታ ደረጃኡ ከም ዘሎ እዩ ትማሊ 23 መጋቢት ኣብ ዘውጽኦ መግለጺ ኣነጺሩ። ሩስያን ዩክሬንን ኣብ መጀመርያ ናይዚ ሰሙን ኣብ ትሕቲ ቅርጺ ጸዓት ዘካይድዎ መጥቃዕትታት ደው ክብል ብኣሜሪካ ዝቐረበ እማመ ከም እተሰማምዓሉ ዝዝከር እዩ። እንተኾነ ግና፣ ዩክሬን ነቲ ዝተበጽሐ ስምምዕ ትጥሕስ ከም ዘላ እዩ መንግስቲ ሩስያ ዝኸስስ። መንግስቲ ኣውስትራልያ ኣብ ናይ 2025 ፈደራላዊ ባጀት ወተሃደራዊ ዓቕሚ ሃገሩ ንምዕባይ ተወሳኺ ልዕሊ 628 ሚልዮን ዶላር ንምክልኻል ከም ዝስልዕ ገሊጹ። ሚኒስተር ምክልኻል ሪቻርድ ማርለስ ኣብ ዝሃቦ መግለጺ፣ እቲ ስጉምቲ ኣካል ናይቲ ወተሃደራዊ ባጀት ሃገሩ ኣብ ዝመጽእ 4 ዓመታት ብልዕሊ 6 ቢልዮን ዶላር ንምዕባይ ዝወጸ መደብ ከም ዝኾነ ኣፍሊጡ። ዝዓበየ ክፋል እቲ ባጀት ኣብ ምፍራይ ዝተራቐቐ ኣጽዋር ከም ዝውዕል ዝጠቐሰ እቲ ሚኒስተር፣ ዕላማ እቲ መደብ ወተሃደራዊ ዓቕሚ ብምሕያል ክመጽእ ንዝኽእል ሓደጋ ንምምካት ከም ዝኾነ ሓቢሩ። ኣውስትራልያ ሳብማሪናት ንምሽማት ዘጠቓለለ ጸጥታዊ ውዕል ኣብ 2021 ምስ ኣሜሪካን ብሪጣንያን ከም ዝኸተመት ይዝከር። ነዚ ምውሳኽ ባጀት ምክልኻል ኣብ ቻይና ዝቐንዐ መልእኽቲ ክህልዎ ከም ዝኽእል ወተሃደራውያን ተንተንቲ ይእምቱ። ይቕሬታ፣ ዲፕሎማስያዊ ዝምድና ቻይናን ኣውስትራልያን ብፍላይ ካብ ዝሓለፈ ቀረባ ዓመታት እናሓርፈፈ ክመጽእ ምጽንሑ ጸብጻባት ይገልጹ። ኢራንን ዮርዳኖስን ሰራዊት እስራኤል ኣብ ልዕሊ ወሽመጥ ቃዛ ኣብ ልዕሊ ሰላማውያን ሰባት ዝፍጽሞ ዘሎ ግፍዒ ደው ንምባል ማሕበረሰብ ዓለም ቅልጡፍ ስጉምቲ ክወስድ ጸዊዐን። እተን ሃገራት ነዚ ጻውዒት ዘቕረባ ሚኒስተር ጉዳያት ወጻኢ ኢራን ዓባስ ዒራቕጅን ምክትል ሚኒስትሪ ጉዳያት ወጻኢ ዮርዳኖስ ኣይመን ሳፈዲን ኣብ ወሽመጥ ቃዛ፣ ምዕራባዊ ገማግም ሊባኖስን ንዝረአ ዘሎ እዋናዊ ምዕባለታት ብዝምልከት ትማሊ 23 መጋቢት ኣብ ዘካየድዎ ናይ ቴሌፎን ዝርርብ እዩ። ክልቲኦም ሚኒስትራት እስራኤል ኣብ ወሽመጥ ቃዛን ሊባኖስን ተካይዶ ንዘላ ሰፊሕ መጥቃዕትታትን ቅትለት ሰላማውያን ሰባትን ብትሪ ኮኒኖሞ። እዚ ከምዚ ኢሉ እንከሎ፣ ሰራዊት እስራኤል ትማሊ 23 መጋቢት ኣብ ደቡባዊ ክፋል ወሽመጥ ቃዛ ብዘካየዶ ደብዳብ ላዕለዋይ በዓል ስልጣን ሓማስ እስማዒል ባርሆም ከም ዝተቐትለ ማዕከናት ዜና የጋውሓ ኣለዋ። ብኻልእ ወገን፣ ብቀዳማይ ሚኒስተር እስራኤል ቤንጃሚን ናታንያሁ ዝምራሕ መንግስቲ እስራኤል ንዝወስዶ ዘሎ ስጉምቲ ዝቃወም ኣማኢት ኣሽሓት እስራኤላውያን ዝተሳተፍዎ ሰፊሕ ሰላማዊ ሰልፊ ኣብ እስራኤል ተኻይዱ። ኣብ ከተማ ተል ኣቪቭ ዝተኣኻኸቡ ሰልፈኛታት፣ መንግስቲ ነቲ መጥቃዕቲ ደው ክብልን ዝተረፉ ጅሆታት ብህጹጽ ንምፍታሕ ክሰርሕን ጸዊዖም። እስራኤል ካብ ወርሒ ጥቅምቲ 2023 ጀሚራ ኣብ ልዕሊ ወሽመጥ ቃዛ ተካይዶ ብዘላ ወተሃደራዊ ስርሒት ናይ ዝተቐትሉ ፍልስጤማውያን ቁጽሪ ናብ ልዕሊ 50,000 ክብ ከም ዝበለ ጸብጻባት ይሕብሩ። ዜናታት ንምዝዛም ቀንዲ ኣርእስተ ዜና ክደግመልኩም። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ድሕሪ ቀትሪ ንሚኒስተር ጉዳያት ወጻኢ ዖማን ኣዘራሪቦም። 24 መጋቢት ኣህጉራዊ መዓልቲ ቲቪ ብደረጃ ሃገር ኣብ ኣስመራ ተዘኪራ። ኣብ ደቡባዊ ቀይሕ ባሕሪ ልዕሊ 600 ተምሃሮ ናብ ታሪኻዊ ቦታታት ዑደት ኣካይዶም። ማዕከናት ዜና ምዕራብ ጸጥታዊ ኩነታት ቡርኪና ፋሶ የንቆልቁል ከም ዘሎ ዝህብዎ መግለጺ ሓቅነት ከም ዘይብሉ ተሓቢሩ። ሃገራዊ ዕዳ ፈረንሳ ልዕሊ 3 ትሪልዮን ዩሮ ከም ዝበጽሐ ጸብጻባት ሓቢሮም። ኣስታት 90 ሚእታዊት ካብ ኣጽዋሩ ብውሽጣዊ ዓቕሚ ሃገሩ ዝፈረየ ምዃኑ ሓለዋ ሰውራ ኢራን ገሊጹ። ነዚ ሰዓት ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።